ሰላም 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 ክቡራት ኣሕዋት፣ ምሳኻትኩም ዘለኹ ተስፎም እየ ካብ ጠቓሚ ሜድያ። ሎመዓልቲ ኸዓ ኣገደሲ ዝበልኩን ሓሳባት ብዛዕባ መኪና ክንገዝእ ከለና ክንገብሮ ዘለና ቅድመ ምድላዋት፣ እንታይ እንታይ ሓበሬታ ክንደሊ ወይ ክንርኢ ኣለና፣ ኣበይ ከድና ከ ብዛዕባ እቲ ሓበሬታ ንርኢ፣ ብዛዕባ ቁሩብ ክዛረብ ደልየ። ስለዚ እምበኣር ሎመዓልቲ ምናዳ ምናዳ ነቶም ኣብ ሽወደን ዘለና ሰባት መኪና ክንገዝእ ከለና ክንሪኦ ዝግባኣና ነጥብታት እየ ክዛረብ ደልየ። ስለዚ ሓንቲ መኪና ክገዝኣ ምስ ደለኹ መጀመርታ ኣብ ክልተ ዌብሳይት ኣትየ ብዛዕባኣ ሓበሬታ ክደሊ ይኽእል። ዝርዝራዊ ዝኾነ ሓበሬታ ኣብ ኣበይ ኣበይ ከይደ ከም ዝደልዮ ድማ ሕጂ ከርእየኩም እየ ማለት እዩ። እቲኣ መጀመርታ ወይ ከዓ እቲ ሓንቲ ካብተን ዌብሳይታት ንኸደን እንታይ እያ ትብል? biluppgifter.se እያ ትብል። ስለዚ ኣብዚኣ ዌብሳይት ምስ ኣተና ናይቲኣ ክንገዝኣ ደሊና ዘለና መኪና ምናዳ ታርጋኣ ምስ ፈለጥናያ ማለት እዩ። ታርጋ ናይቲኣ መኪና ንፅሕፍ። ንኣብነት ከምዚ ገይረ ናይዚኣ ታርጋ መኪና እዚኣ ክፅሕፈልኩም እየ። ልክዕ ታርጋ ምስ ፀሓፍኩ ኣብ ሞባይል ስለ ዘለኹ ኢንተር ከይበልኩዎ ባዕሉ ይመፃኒ። ዝርዝራዊ ሓበሬታ ናይቲኣ መኪና፣ እንታይ ዓይነት ሞዴል እያ፣ ፎርድ ትራንዚት ቫን 2.2 TDCi ዝብል። እዚ 2.2 ናይ ነዳዲ ነገር ዝሕብረካ እዩ። ናይ መዓስ ዓመተ ምህረት እያ እቲኣ መኪና፣ ኣውቶማት ድያ ወይስ ማኑዋል፣ እቲ ሓይሊ ፈረስ ናታ 140 ሓይሊ ፈረስ ይብል ኣሎ። እዚ ንኣብነት ዲዝል ድዩ ዋላ ቤንዚን ትሕብረካ። ኣብ 100 ኪሎ ሜተር ክንደይ ሊትሮ ቤንዚን ከም ዝወስድ ወይ ዲዘል ነዳዲ ከም ዝወስድ ትሕብረካ ማለት እዩ። ቀፂልኩም ኣብዚ vem äger bilen ዝብል ዘሎ መን እዩ ነታ መኪና ዋና ናይታ መኪና ዝብል ብልክዕ እቲ ዝሸጠልካ ዘሎ ሰብ ድዩ ዋላ ወይስ ካልእ ክትፈልጥ ትኽእል ኢኻ። ስለዚ ኣብዚኣ se ägare ትብል ዘላ ኣብኣ ክሊክ ምስ ገበርኩም ዋና ናይታ መኪና ኣብዚ ክትሪእዎ ትኽእሉ ኢኹም። ኣብዚኣ ኣላ ትሪእዋ ኣለኹም፣ ägarbyte ትብል ዘላ ዕለት 23 ወርሒ 7 2020 ክሊክ ተዳ ጌርና መን ዋና ከም ዝኾነ ኣብዚ ትሕብረኩም ማለት እዩ። ሕጂ እዚኣ ኦልሬዲ ናተይ መኪና ስለ ዝኾነት ተስፎም መልኣከ ኣርኣያ ኢላ ትሕብረኩም ኣላ ማለት እዩ። ብዛዕባ ናተይ ዝርዝራዊ ሓበሬታ ኣብዚ ኣለኩም፣ ኣድራሻይ፣ ብዛዕባይን ዋና ናይታ መኪና መን ምዃኑ ዝያዳ ሓበሬታ ትህበካ ማለት እዩ። ስለዚ ሓንቲ እዚኣ ብዛዕባ ägare፣ ብዛዕባ ዋንነት ናይታ መኪና ማለት እዩ ክትሕብረካ ትኽእል ብቐሊሉ። ስለዚ እቲ ዝሸጠልካ ዘሎ ሰብ ብሓቂ ንሱ ዋና ድዩ ኣይኮነን በዚ መንገዲ እውን ከተረጋግፅ ትኽእል ኢኻ ማለት እዩ። ድሕሪኡ historik ዝብል ብሽወደን እዩ። ታሪኽ ናይታ መኪና ከዓኒ ዝርዝራዊ ሓበሬታ ኣለና። ንኣብነት ኣብዚ historik ኢሉ 11 ግዜ እቲኣ መኪና ኣብ ዕዳጋ ትራንዛክሽንስ ከም ዝተገብረ ብዛዕባ händelser ኢልዎ ኣሎ። 11 ግዜ ኣሎ ማለት እዩ። ክትሪኦ ትኽእል ኢኻ ኣብዚ ኣራንሾኒ visa historik ትብል ዘላ ጠዊቕካ እቲ 11 ትራንዛክሽንስ ክትሪእዎ ትኽእሉ ኢኹም ማለት እዩ። ድሕሪኡ ብዛዕባ ክትሸጣ እንተደሊኻ ክንደይ ዋጋ ገምጋም፣ ሓርፋፍ ገምጋም ዋጋ ናይታ መኪና ኣብዚ ክትርኢ ትኽእል ኢኻ። ኣብዚ ኸዓ ብዛዕባ ኢንሹራንስ ናይታ መኪና ክትገብሮ ትኽእል ኣብዚ እውን ኣለና ማለት እዩ። ኣብዚ ከምኣ ዓይነት መኻይን ንዓ ዝመሳሰላ ዋጋታት ናተን ክንደይ ከም ዘሎ ኣብቲ ዕዳጋ የርእየካ ማለት እዩ። ስለዚ እቲኣ መኪና እቲኣ ዋጋ ሓደ ዋና ናይታ መኪና ዋጋ ነጊርካ ኣሎ። ንዓ ዝመስላ መኻይን ኣብቲ ናታ ገምጋም ኣብቲ ናታ ዓመታት ማለት እዩ። እዚኣ ሕጂ ናይ 2013 ስለ ዝኾነት ኣብዚ ኸዓ ናይ 2014 መኻይን ከምቲ ናታ ዕብየት ዘለወን ዋጋታት ናተን ከዓ ኣብዚ ብዝርዝር ይወሃበካ። ስለዚ ብቐሊሉ እቲ ዋጋታት ከተወዳድሮ ትኽእል ኢኻ ማለት እዩ ምስ ካልኦት መኻይን። ኣብዚ ብዛዕባ እቲኣ ናይታ መኪና ዝርዝራዊ ቴክኒካል ዝኾነ ሓበሬታ ኣበየናይ እቲ ናታ ሞዴል፣ ስም ናይታ መኪና፣ እቲ ናታ ሞዴል፣ መዓስ ተሰሪሓ፣ እቲ ናታ ታርጋ፣ እቲ ቻሲ ናምበር ዝበሃል ወይ ከዓ VIN ዝብልዎ ዝርዝራዊ ሓበሬታ፣ ኣብ ትራፊክ ኣላ ወይስ የላን፣ ኢምፖርት ድያ ኮይና ናብዚ ዓዲ ወይስ ኣብዚ ዓዲ ተሰሪሓ፣ መጀመርታ መዓስ ኣብ ትራፊክ ክጥቀሙላ ጀሚሮም፣ ኣበየናይ ሃገር፣ ክንደይ ዋናታት ኣለዋ፣ ክሳብ ሕጂ ክንደይ ሰባት ሒዞማ ነይሮም ማለት እዮም ዋንነት፣ ክንደይ ኪሎ ሜትር ወይ ክንደይ ሚል ከይዳ ኣላ ዝብል ዝርዝራዊ ሓበሬታ ኣለና። Försäkring ወይ ከዓ ኢንሹራንስ ማለት እዩ። ኣብዚኣ ኣራንሾኒ ጠዊቕካ ከዓኒ försäkring ናታ ወይ ኢንሹራንስ ናታ ክንደይ ከም ዝበፅሕ ሓርፋፍ ከም ካም ይወሃበካ ማለት እዩ። ዓመታዊ ቀረጽ ናይታ መኪና ክንደይ ይኸውን ኣብዚ ኣለና? 5691 ክሮኑር። መዓስ መዓስ ኢኻ ትኸፍሎ? ኦክቶበር፣ ፌብሩዋሪ፣ ጃንዋሪ ዝብል ሓበሬታ ኣለና ማለት እዩ። ክሬዲት ሾፕ ዝብል ዘሎ ኦልሬዲ እቲ ሕጂ ገዚእዋ ዘሎ ሰብ ብክሬዲት እዩ ገዚእዋ ዘሎ ምዃኑ እያ ትሕብረና ዘላ። ክራይ ድያ ኣይኮነትን። ካልእ ኣብዚ ተወሳኺ ሓበሬታ ከምዚ ክንርኢ ንኽእል ማለት እዩ። Vem äger lastbilen ዝብል ዘሎ ነዚኣ መኪና እዚኣ መን እዩ ዝውንና እያ ትብል። ኣብዚ ሕጂ ሓደ ፕራይቨት ሰብ ካብ ኡፕሳላ ከም ዝውንና፣ ቅድሚ ሕጂ ከዓ 10 ካልኦት ሰባት፣ Person har ägt fordonet i 0 år och 10 månader። እቲ ሰብ ከን 10 ወርሒ ሒዝዋ ኣሎ፣ ነታ መኪና ወኒንዋ ኣሎ ይብል ኣሎ ማለት እዩ። Det finns totalt två stycken fordon registrerat på samma ägare። እዚ ሰብ እዚ ኸኒ ክልተ መኻይን ኣለዎ ማለት እዩ ይሕብረና ኣሎ። Visa alla fordon እንተ ኢልካ ኩለን መኻይን ንሱ ዝውንነን ክሕብረካ ክትሪኦ ትኽእል ኢኻ ማለት እዩ። ካልእ ተወሳኺ ሓበሬታ ኣብዚ ägarhistorik ዝብል ዘሎ ናይ ዋንነት ታሪኽ ማለት እዩ። ክንደይ ሰባት፣ ኣርባዕተ ሰባት ኢላ ኣብዚ ላዕሊ ኣርባዕተ ሰባት ከም ዝውንንዋ፣ ዋናታት ከም ዝነበርዋ ትሕብር ኣላ። ስለዚ ኣብዚ መጺኹም እቶም ኣርባዕተ ዋናታት ከኒ ሓደ፣ ክልተ፣ ሰለስተ፣ ኣርባዕተ ኣለዉ ማለት እዮም። እቲ ቀዳማይ ዋና ዝነበረ ኣብ 2013 ወርሒ 7 እዩ ወኒንዋ ነይሩ። ድሕሪ ካልኣይ ከኒ ኣብ 2013 ዲሰምበር፣ ሳልሳይ ከኣ ኣብ 2014 ጃንዋሪ፣ እቲ ራብዓይ ከኒ ኣብ 2020 ወርሒ 7 ማለት እዩ። ኣብዚ ታርጋ ናይታ መኪና ትሪእዎ ኣለኹም። ኣብዚ ፉል ፎርሻክሪን ክትገብረላ ተደሊኻ ወይ ሃፍ ፎርሻክሪን፣ ትራፊክ ፎርሻክሪን ዝበሃል እዚ ብሽወደን እዩ። እቲ ኢንሹራንስ ማለት እዩ። ፉል ኢንሹራንስ፣ ሃፍ ኢንሹራንስ ወይ ከዓ ናይ ትራፊክ ጥራይ ኢንሹራንስ ዋጋታት ክትሕብረካ ትኽእል እያ። ንኣብነት፣ ያ፣ እዚ ፔይ ድራይቭ ዝበሃል እንታይ ጥቕሚ ኣለዎ? ፔይ ድራይቭ ኩሉ ግዜ በቲ ዝዘወርካዮ መጠን ኢኻ ትኸፍል ኢንሹራንስ። ሕጂ ኣብ ካልእ ኢንሹራንስ እንታይ እዩ? ንወርሒ ሓደ ውሱን ገንዘብ ይነግሩኻ። ኣብ ወርሒ 580 ክሮነር ክትከፍል ኢኻ ተኢሎምካ፣ እቲኣ መኪና ዘውራ ኣይትዘውራ ብዘየገድስ 580 ክሮነር ትኸፍል ንወርሒ ንኣብነት። እዚ ፔይ ድራይቭ ዝበሃል ግን በቲ ዝዘወርካዮ መጠን ኢኻ ትኸፍል እዮም ዝብሉኻ። ብዙሕ እንተዘዊርካ ብዙሕ ትኸፍል፣ ውሑድ ተዘዊርካ ውሑድ ትኸፍል፣ እንተዘይዘዊርካ ከኒ ኣዝዩ ኣዝዩ ውሑድ ፊክስ ዝኾነ ትኸፍሎ ነገር ኣሎ ማለት እዩ። ስለዚ እዚኣ እታ ሓንቲ ዝርዝራዊ ብዛዕባ እታ መኪና ክትርእዩላ ትኽእሉ ማለት እዩ። ኣብዚ ኣቲኹም ንኩሉ ክትርእይዎ ትኽእሉ እዮም። እዚ ከኒ ብዛዕባ እታ መኪና ቴክኒካል ዝኾነ ሓበሬታ ኩሉ ይህበኩም ኣብዚ ማለት እዩ። ንኣብነት ሓይሊ ፈረስ ናታ ክንደይ፣ 140 ሓይሊ ፈረስ ከም ዘለዋ፣ ሞተር ቮሊዩም ክንደይ ኣለዋ፣ 2198 ሴንቲሜትር ኪዩብ፣ ዝለዓለ ናህሪ ክትከዶ ትኽእል 144 ኪሎ ሜትር ኣብ ሰዓት ምዃኑ፣ እንታይ ዓይነት ነዳዲ ትጥቀም፣ ዲዘል፣ እንታይ ዓይነት ማርሽ ኣለዋ፣ ኣውቶማት ድያ ወይስ ማኑዋል፣ ማኑዋል እያ ትብለና ኣላ፣ ፎር ዊል ድራይቭ ድያ ኣይኮነትን፣ እንዳበለ ኩሉ እቲ ሓበሬታ ናታ፣ እንታይ ዓይነት መኪና እያ፣ ሕብራ፣ ቫን፣ ንውሓት ናታ፣ እቲ ናታ ስፍሓት ናታ ኩሉ ማለት እዩ። ጎኒ፣ ላዕሊ፣ ታሕቲ ሓበሬታ ኣብዚ ኩሉ ክንደይ ዓይነት ጽዕነት፣ ክብደት ናይ ጽዕነት ክትስከሞ ትኽእል ይሕብረና። እቲ ናታ axelavstånd ኢልዎ ዘሎ ካብቲ ሓደ ጎማ ናብቲ ሓደ ጎማ ዘሎ ርሕቐት፣ ካብ ቅድሚት ናብ ድሕሪት ዘሎ፣ däck fram däck bak እንዳበለ እቲ ጎማታት ናይ ቅድሚትን ናይ ድሕሪትን ዕቤት ናቱ ይሕብረና ማለት እዩ። ስለዚ እዚኣ Biluppgifter ትብል ብጣዕሚ ብጣዕሚ ኣዝያ ኣገዳሲት ዌብሳይት እያ። ኣብኣ ኣቲኹም ብዙሕ ሓበሬታ ክትረኽቡ ትኽእሉ ኢኹም። እታ ካልኣይቲ ብዛዕባ መኪና ክንገዝእ ከለና ክንሪኣ ዝግብኣና ኸኣ እንታይ እያ ትብል? Transportstyrelsen ትብል ኣብ ሽወደን ማለት እዩ። ብናይ ሽወደን ስለ ንዛረብ ዘለና ኣቲኹም ኣብዚ fordon ዝብል ትጥውቑ። Fordon ምስ ጠወቕኩም ከኣኒ ኣብዚ ታሕቲ ወሪድኩም፣ fordon ምስ ጠወቕኩም ድሕሪኡ ኣብዚ ኣቲኹም፣ ኦኬ፣ fordons och ägares ägaruppgifter ዝብል ጠዊቕኩም ኣብዚ ሽዑ ናይ ካልእ ሰብ ስለ ዝኾንኩም ትርእዩ ዘለኹም ክትገዝእዋ ኢልኩም uppgifter om andras fordon ዝብል ትጥውቑ። ሽዑ ኣብዚኣ ቀዳመይቲ sök med registreringsnummer ትብል ዘላ ንጥውቕ። ሽዑ ታርጋ ናይታ መኪና ንጽሕፎ። ሽዑ ሰርች ንብላ ማለት እዩ። ሰርች ምስ በልናዮ ኣብዚ ሕጂ ልክዕ ከምቲ ናይቲ ኮይኑ፣ ግን እዚ ሕጂ ካብ Transportstyrelsen ኣብቲ Biluppgifter ካብ ሓንቲ ትካል ኢና ንረኽቦ። ኣብዚ ግን ካብ ሓደ ናይ መንግስቲ፣ ናይ መኻይን ናይ ትራንስፖርት ማለት እዩ፣ ሚኒስትሪ ናይ ትራንስፖርት፣ ካብኡ ኢና ንረኽቦ እዚ ሓበሬታ። ስለዚ ምስቲ ኣብቲ ዝረኣና ሓበሬታ ኣብዚ እውን ከነወዳድሮ ንኽእል ኢና። እንታይ ዓይነት መኪና እያ፣ ታርጋኣ፣ እቲ ናታ ፋብሪካ ኣበየናይ ተሰሪሓ፣ መዓስ፣ እንታይ ዓይነት ሕብሪ ኣለዋ፣ ቴክኒካል ዳታ፣ ክንደይ ዋናታት ነይሮማ። ኣብዚ ሕጂ ቀንዲ ዘገድሰኩም እንታይ እዩ? እቲ ዝሸጠልካ ዘሎ ሰብ ዕዳ ዘለዋ መኪና ምእንቲ ከይሸጠልካ፣ ኣብዚኣ Du kan beställa ett mejl med fordonsägaruppgifter ትብል ዘላ ክትጥውቕ ትኽእል ኢኻ። ጠዊቕኩም ከምዚ ጌርኩም በቲ ናትኩም ባንክ ኣይዲ ኣቲኹም ብዛዕባ እታ መኪና ትሓቱ ማለት እዩ። Transportstyrelsen ከኣ ዝርዝራዊ ሓበሬታ ብዛዕባኡ ይህብኹም። ንኣብነት ዝኾነ ዕዳ እንተልይዋ ወይ körförbud ኢልዎ ዘሎ፣ ንኽትዝውራ ዝተኣገደት መኪና ንኸይትኸውን፣ ወይ skatt ዘይከፈሎ ቀረጽ፣ ዓመታዊ ቀረጽ ኣብዚ obetald fordonsskatt ብዛዕባኡ ማለት እዩ። ብዛዕባ ኣቐዲሞም ዝነበሩ ዋናታት ናይታ መኪና ኣብዚ እንታይ ኢሉ ኣሎ? ዝኾነ ሓበሬታ ክትረኽቦ ትኽእሉ፣ exempel ኢሉ፣ uppgifter är namn på ägare och tidigare ägare, användningsförbud, obetald fordonsskatt eller körförbud, saknar godkänd kontrollbesiktning ከኣኒ godkänd ዘይተባህለት እንተ ኮይና ኣብቲ ናታ besiktning ንብሎ ኣብዚ ዓዲ። እዚ ኩሉ ሓበሬታ እዚ ካብ Transportstyrelsen ብሜይል ክመጻካ ይኽእል እዩ፣ ሓንሳብ ምስ ሓተትካዮም ማለት እዩ። ስለዚ ተሃዊኽካ ኣማኢት ኣሽሓት ወይ ብዙሕ ኣሽሓት ገንዘብ ቅድሚ ምውጻእኻ ብዛዕባ እቲኣ መኪና ዝርዝራዊ ዝኾነ ሓበሬታ ክትሓትት ኣዝዩ ኣዝዩ ኣገዳሲ ይኸውን። Ägare, brukare ኢሉ ዘሎ ኣብዚ እውን ልክዕ ከምኡ ብዛዕባ እቶም ሰባት SMS ገይሩ Transportstyrelsen ክህበካ ይኽእል እዩ፣ ወይ ከዓ ብኢሜይል ገይሩ ብዛዕባኦም ዝርዝራዊ ሓበሬታ ክህበካ ይኽእል እዩ። ኣብዚ ኩሉ እቲ ሓበሬታ ናይታ መኪና ኣለና፣ እንዳኣተና ኩሉ ክንምርምሮ ንኽእል ኢና ማለት እዩ። ስለዚ ክቡራት ኣሕዋት፣ ቅድሚ መኪና ምግዛእና ክንሓስቦ ዝግባኣና ወይ ክንርእየን ዝግባኣና ነገራት ሒዘልኩም መፅየ። ተስፋ ይገብር እዚ ሓበሬታ እዚ ጠቒሙኩም ክኸውን። ንዓኻትኩም ተጠቒሙኩም ከዓ ንኻልኦት ሰባት ክጠቕሞም ይኽእል እዩ ንዝበልኩሞ ምእንቲ ክበፅሕ፣ ምናዳ ምናዳ ኣብ ሽወደን ንዘለዉ ሰባት ሼር፣ ላይክ፣ ሳብስክራይብ ክትብልዎ ብኽብሪ ይዕድመኩም። የቐንየለይ ምሳይ ስለ ዝጸናሕኩም። ብኻልእ ኣጋጣሚ ክሳዕ ንራኸብ ሰሰናዩ ንኹልና።